ብዝተፈላለዩ ማሕበራዊ መራኸቢ ብዙሃን ዝቐርብ ዘሎ ብስነ ጥበበኛታት ዝተዳለወ ንኮቪድ-19 ክንከላኸሎ ዝግብኣና ኣገባባት ክንጥቀም ከም ዘለናን ብዓብዩ ድማ ኣብ ገዛ ኮፍ ብምባልና ዝፈጥረልና ጭንቀትን ንምፍዃስ ዝገብርዎ ዘለዉ ኣበርክቶ ብቐሊል ዝረአ ኣይኮነን። ዝኸበርኩም ተዓዘብትና፣ ገለ ካብቲ ዝቐርብ ትሕዝቶታት እምበኣር ብመልክዕ ደርፊ፣ ግጥሚ ከምኡ እውን ብኮሜድን ድራማን እዩ ዝቐርበልና ዘሎ። ካብዚ ብምቕጻል ኣብ መርበብ ሓበሬታ ተወኪስና ኣቓልቦና ዝሰሓበ ትሕዝቶ ኢና ሒዝናልኩም ቀሪብና ዘሎና። ተስፋ ይገብር በዛ ትቐርብ ትሕዝቶ ኣብ ዘለዎ ህዝቢ ደሃይ ነንሕድሕዱ ክገብር ወይ ድማ ሰላምታ ክለዋወጥ ናብ ኣዘናጋዒ ትሕዝቶ ካብ ኣጋጣሚታት ከስግረኩም። ኣጋጣሚታት ብእዋናዊ ኩነታት ተደሪኾም ዝፍጠሩ ነገራት እዮም። ጽልዋ ክገብር ዝኸኣለ ነገር ብፍሉይ ተጠማትን ኣገዳስን ክኸውን እውን ናይ ግድን እዩ። ካብዞም ብቐጻሊ ኣብ ማሕበራዊ መራኸቢታት ዝቐርቡልና ዘለዉ ስራሓት ስነ ጥበብ ብፍሉይ ኣብ ልቢ ኩሉ ተኸታታሊ ዝሓደረ ትሕዝቶ ስለ ዘጋጠመና ኢና ካባኹም ናባኹም ነቕርቦ ዘለና። ብመልክዕ ደርፊ፣ ድራማታትን ኮሜድን ዝዳሎ ዘሎ ስራሓት ስነ ጥበብ ቀጻሊ ንዕዘቦ ኣለና። ሓንቲ ካብዚ ኣቓልቦና ዝሰሓበት ኣብዚ ቀረባ ግዜያት ዝተዘርግሐት ደርፊ ኮሜድያን ዮናስ ምሕረተኣብ ማይናስ እያ። ኣብ ልበይ ሰፈርኩም ብምባል ነቲ ንቡር ሰላምታ ብቓላቱ ተኪኡ ነዚ ፈታኒ መድረኽ ክንሰግር ዝጉስጉሰና ዘሎ ስነ ጥበበኛ ማይናስ ብተኸታታሊ ንሕማም ኮሮና ኣመልኪቱ ኣብ ዝሰርሖም ኮሜድታት እታ ኣብ ልበይ ሰፈርኩም እትብል ደርፊ ኣብ ልቢ ነፍሲ ወከፍ ኤርትራዊ ዜጋ ፍሉይ ተምሳጥ እያ ኣሕዲራ ዘላ። ኣብ ምሉእ ዓለም ተዘርጊሑ ዘሎ ኤርትራዊ ዜጋ ብሃገሩ፣ ብሕብረተሰቡን ስድራ ቤቱን ዝግደስን ነንሕድሕዱ ዝደጋገፍን ምዃኑ ምስክር ዘየድልዮ ሓቂ እዩ። ብኣጋጣሚ ዝተኸስተ ለበዳ ሕማም ኮሮና ነቲ ስሙርን ጥሙርን ዝኾነ ሓድነት ኤርትራዊ ብዝኾነ ምኽንያት ዝፍትን ኣይኮነን። ነዚ ኣብነት ክኾነና ብምባል ኢና ድማ ነዛ እዋናዊት ትሕዝቶ ኣቕሪብናልኩም ዘለና። ኤርትራዊ ዜጋ ሓደ ልቢ፣ ሓደ ባህልን ስምዒትን ከም ዘለዎ ኣብ ዝተፈላለየ መድረኽ ብዝኽሰቱ መሰናኽላት ዘይዘናበልን ህይወቱ በጃ ብምግባር ሓቀኛ ፍቕሩ ዝገልጽን እዩ። እንሆ ሎሚ እውን ከም ትማል ኣኣብ ቤቱ ኮይኑ ሞራሉ ኣበሪኹ ነቲ ዝስገር ዘይመስል ኩነታት ኣብ ምብዳህ እንከሎ፣ ዓቢኡ ንእሽትኡ ብልሳኑ ሃገረይ፣ ህዝበይ እናበለ ዝዝምር ዘሎ። ደርፊ ስነ ጥበበኛ ዮናስ ምሕረተኣብ ማይናስ ምርኩስ ብምግባር ኢና ዓሚቕ ስምዒታት ህዝብና ነስተማቕር ዘለና። መበገሲ ሓሳብን ከመሓላልፎ ዝደለየ መልእኽቱን ብልክዕ ገሊጽዎ ዶ ክንብል ንኽእል? ንሓፈሻዊ ኣሰራርሓ እዛ ትሕዝቶ ከዕልለና እንከሎ፣ እታ ኣብ ልበይ ሰፈርኩም ትብል ኣበሃህላ ኣብ ኩሉ ሰብ ሰሪጻ። ሕጂ ኩሉ ሰብ ኣብ ልበይ ሰፈርኩም፣ ኣብ ልበይ ሰፈርካ ከምኡ ምስ ኮነ እቲ ሰላምታ፣ ድሓር እንታይ ንሓስብ? ሰብሲ ኣብ ውሽጢ ገዝኡ ኣሎ። ድሓር እቲ ሕማም ከኣ ጸቕጢ ኣለዎ ምስኡ። ካብ ገዛኻ ደይ ምውጻእ ከኣ ተወሳኺ ጸቕጢ እዩ። ሕጂ እንታይ ንግበር ኢልናስ፣ ናይ ቀደም ደርፊ እያ ነይራ፣ እታ ደሓን ኩኑ ካብ ሰላየ ትብል። ኣብ ዝተፈላለየ መድረኻት ከም መኽፈቲ መደብ ይጥቀመላ ነይረ። ደሓን ኩኒ ካብ ሰላዮ፣ ካብ ሰላዮ። ሕጂ ሰብሲ፣ ብፍላይ ኣብ ሳዋ ኣብ ድፈተንኩላ እዋን፣ ቅድሚ ምድራፈይ እቲ ሰብ ክደርፋ ምስ ጀመረ፣ ቅብልቲ ዜማ እያ። ስለዚ በዛ ዜማ እዚኣ ጌርና ከኣ ነቲ ኣብ ገገዝኡ ዘሎ ሰብ፣ ብፍላይ ከኣ ነቶም ለይትን ቀትርን ከይደቀሱ ኣብ ጎደናታት ንዘለዉ ሰራዊት፣ ኣኽበርቲ ጸጥታ፣ ፖሊስ፣ ነዚኦም ምስጋና ክንገብር፣ ተወሳኺ ከኣ ሓካይም፣ ሓካይም ከኣ ኣብ ቅድሚ ግንባር ኮይኖም ምስቲ ቫይረስ ኮይኖም ይቃለሱ ኣለዉ። ስለዚ ነዚኣቶም ሰላምታ ዘይንገብራ? ሰላም ሰላም ኣብ ልበይ ሰፈርኩም ኢልናስ ንሓካይም፣ ንሰራዊት፣ ከምኡ እውን ንህዝቢ ኣብ ዘዘለዎ ኮይኑ ተዓጽዩ ዘሎ ሰብ ሰላምታ ትህብ ደርፊ ደይንሰርሕ ኢልና ነታ ዜማ ሽዑ ንሽዑ ኢና ምስ ሙዚቀኛ 38 ኣዋርስ ዝበሃሉ ኣለዉ፣ ፊልሞን መኮንን፣ እዛ ዜማ እዚኣ እስከ ስርሓያ ኢለዮ። ኣብ ሓንቲ መዓልቲ ሰሪሕዋ፣ ግጥሚ እትየላ። ሽዑ ንከማል ዲኖ ኤዲተር እስከ እዚኣ ስምዓያ ምስ በልኮስ ከም ገለ ተሰሚዓቶ። እታ ደርፊ ብምልኣ ምስ ሰምዓ ብዛዕባ ወለዲ፣ ብዛዕባ ህዝቢ፣ ብዛዕባ ሰራዊት፣ ብዛዕባ ሓካይም ምስ ሰምዐ ከም ገለ ተሰሚዕዎ። እዚኣስ ንስኣላ ብለኒ። ሓካይመይ ከመይ ኣለኹም፣ ከመይ ኣለኹም? ዓስብኹም ርኸብዎ ካብ ህዝብኹም። ለይትን ቀትርን ዘይደቀስኩም ምእንታና፣ ለይትን ቀትርን ዘይደቀስኩም ምእንታና። ስእሊ ምስ ጀመርና ኣብ ጎደና ወፂና ብዘይተፀበናዮ ማዕበል ማለት ምሽ ኣሎ። ዋላ ኣነስ ሽዑ ከም ገለ ስምዒት ተሰሚዕኒ። ኩሉ ሰብሲ ብፓላሶ ተቐልቂሉ ባንዴርኡ ሒዙ ወፂኡ። እንታይ ድርኢ ዘለኹ ኢለ፣ ሓቂ ድዩ? ምኽንያቱ ሲ ሽዑ ንብዓት ቆፂረ ከም ገለ ተሰሚዕኒ። ምስቲ ዝነበረ ኩነታት ሲ ከም ገለ ስምዓካ እዩ። እስከ ነቋርፅ ተባሂልናስ ቁሩብ ፀኒሕና ማለት እዩ። ዋላ እቶም ሰኣልቲ በዓል ከማል ካካ ገለ ነይሮም ገሪምዎም። ምኽንያቱ ካብ ገገዝኡ በባንዴርኡ ሒዙ ወፂኡ። እሞ ንድገሞ በሉ ከም ብሓድሽ ኢልና ከም ብሓድሽ ንደግሞ። በቃ ገሪምኒ። ሰብሲ ዋላ እታ ብጃማ ገይሩ እዩ ገሊኡ ወፂኡ፣ እቲ ናይ ገዛ ክዳን ዋላ ሓንቲ ናይ ምድላው መንፈስ ኣይነበሮን። እቲ ስራሕ ኩሉ መፂኡ ኣኽቢርና ምሻሎ ዓጂብና። ድሕሪኡ ዓበይቲ ስፖርታውያን ዳንኤል ተኽለሃይማኖት፣ ዘርእሰናይ ታደሰ፣ ካብ ተዋሳእቲ መረብ እስቲፋኖስ፣ ካብ ድምፃውያን ሳባ ዓንደማርያም፣ ከምኡ እውን ስነ ጥበባዊ ስዒድ ብርሃን ኮሜድያን ማለት እዩ፣ ጋዜጠኛ ሓይሎም በረቐ፣ ካብ ኩሎም ሰላምታ ንስደድ ንህዝብና፣ በቃ በዚኣ ጌርና ንህዝብና ሰላምታ ንስደድ ተባሂሉ ኩሎም ሰላምታ ሰዲዶም። ብዝተዓፃፀፈ መልክዕ ከዓ ካብ ሙሉእ ዓለም ከዓ ሰላምታ ንሓድሕዱ ሰብ ክሳደድ ጀሚሩ። በታ ደርፊ ሰላምታ ባንዴርኡ ሒዙ ልክዕ ከምቲ ኣብቲ ጎደና እቲ ህዝቢ ሰላምታ ዝሰደደሉ ኣብ ደገ ዘሎ ህዝቢ ከዓ ብምሉኡ ባንዴራ ሒዙ ሰላምታ ዝሳደድ ኣሎ ማለት እዩ። ልዕሊ ዝኾነ ነገር እትሰርሖ ስራሕ ዕላምኡ ክሃርምን ከተመሓላልፎ ዝደለኻ መልእኽቲ ብግቡእ ክርድእዎ እንከሎ እዩ ዕግበት ዝስምዓካ። ኮሜድያን ማይናስ እውን ካብ ህዝቢ ብዘይተጸበዮ ስምዒታት ህዝቢ ንጥበባዊ ስርሑ ከድንቕን ኣብ ገዛእ ረብሕኡ ከውዕሎን ተዓዚብዎም። ብፍላይ ህጻናት በቲ ጸያፍ ልሳኖም ሰላም ሰላም ደቂ ኤረይ፣ ሃገረይ የፍቅረኪ ይፈትወኪ እናበሉ ባንዴራ ከንበልብሉን ነንሕድሕዶም ሰላምታ ክሳደዱን ይውዕሉ ኣለዉ። መንእሰያት፣ ዓበይቲ ኣቦታትን ኣዴታትን ከምዚ ንዕዘቦም ዘለና ክቱር ፍቕሪ ሃገር ኣብ ሙሉእ ኣካላቶም ክግለጽ እዩ ተራእዩ። My country! Eritrea is my country! Eritrea is my country! ሰላም ሰላም ብፈኩም ኣዳም ዘይፍርሐኩም ኣረ ሀሮ ሃሮ ከበትሁም ደሃሮ። ሓፈሻዊ ናይታ ደርፊ መልእኽቲ እንታይ እዩ? ሞራል እዩ። ናይ ሞራል ኢልና ኢና ሓሲብናያ። ሰብ ሓደ ከቢድ ሕማም ኣብ ርእሱ ኣሎ። ንግሆን ምሸትን ከዓ በቲ ሕማም ሰባት ይጥቅዑን ይሞቱን ኣለዉ። ኣብ ናይ ኩላትና ኣእምሮ ሕጂ እንታይ እዩ ዘሎ? ፍርሒ ኣሎ፣ ራዕዲ ኣሎ፣ እቲ ሕማም ከየስፋሕፍሕ ትፈርሕ። ምስ ኩሉ ጸቕጥታትካ ተወሳኺ ከዓ ኣብ ገዛ ምዕጻው ከዓ ኣሎ ካልኣይ ጸቕጢ ማለት እዩ። ሕጂ ናይ ሞራል ኣብ ገዛኻ ኮንካሲ ሰላም ሰላም ክብለኩም ኣብዛ ልበይ ሰፈርኩም፣ ከመይ ኣለኻ ክቡር ህዝበይ፣ ኣብዛ ውሽጠይ ኣለኻ ኣብዛ ልበይ፣ ሰላም ሰላም ክብለኩም ኣብዛ ልበይ ሰፈርኩም፣ ከፈለየኩም ብማዕዶ፣ ከፈለየክን ብማዕዶ እንዳበልካ ብትግረን ብትግርኛን ሓዊስካ፣ ከምኡ እውን ናይ ዓፋር ኣበሃህላታት ከ ኣሎ፣ ኣኒ ገባ ትጊራ ገለ ዝብል ኣሎ። ንፃወት፣ ንተሓጎስ ገለ እዩ ዝብል እቲ ቃል። ሕጂ በዚ ሰለስተ ብሄር ጌርካ ንዝሰምዖ ሰብ ማለት እዩ፣ ኣብ ገገዝኡ ኮይኑ ሲ ክሕጎስ፣ ክስሕቕ፣ ሞራል ክገብር እያ እታ ደርፊ ተሰሪሓ። ናይ ሞራል እያ። ምኽንያቱ ኮሮና ሲ ከም ቀታሊ ሕማም ኢና ንፈልጦ። ብናይ ኣረኣእያ ናይ ኮሜዲ ግን ነቲ ቀታሊ ዝበሃል፣ ነቲ ኣፍራሒ ሕማም እንዳተዋዘኻ ኣብ ርእሲ እቲ ሰብ ኣፍኲሱ ከም ዝጥምቶ ምግባር፣ ማለት ሪላክስ ክኸውን በታ ሓሳብ ትዋዘየሉ፣ ንሓደ ኣፍራሒ ነገር፣ ንቐታሊ ሕማምሲ ትፃወተሉ፣ ብዋዛ መልክዕ ጌርካ መልእኽቲ ተሕልፍ። ሕጂ እቲ ሰብ በታ ደርፊ ኣብ ውሽጡ ገለ ሞራልሲ ፈጢራትሉ እያ። ሞራል ስለ ዝፈጠረትሉ እዩ ከዓ ንሓድሕዱ ሰላምታ ዝሰዳደላ ዘሎ እታ ደርፊ። ሰላም ሰላም ክብለኩም ኣብዛ ልበይ ሰፈርኩም፣ ሰላም ሰላም ክብለኩም ኣብዛ ልበይ ሰፈርኩም፣ ኣለኸ ዶ ኣለኻ ዶ፣ ሰላም ሰላም ብማዕዶ። ሰላም ሰላም ክብለኩም ኣብዛ ልበይ ሰፈርኩም፣ ሰላም ሰላም ክብለኩም ኣብዛ ልበይ ሰፈርኩም፣ ኣለኸ ዶ ኣለኻ ዶ፣ ሰላም ሰላም ብማዕዶ። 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 ሰላም ሰላም ይብለኩም ኣብዛ ልበይ ሰፈርኩም። ሰላም ሰላም ንዓኹም እዛ ልበይ ሰፈርኩም። እታ መጀመርታ ንዓይ ስምዒት ዝፈጠረትለይ እንታይ እያ? ኣብ ከምዚ ጽንኩር ኩነታትሲ መንነት ሓይሉ፣ እቲ መንነትካ፣ ሃገራውነት፣ ፍቕሪ ሃገር፣ ፍቕሪ ባንዴራ፣ ኣብ ከምዚ ከቢድ እዋን፣ ምስቲ ኩሉ ዝግበር ዘሎ፣ ምሽ፣ ጎረባብቲ ንጎረባብቲ ክደጋገፉ ንርኢ ኣለና። ኣካራዪ ንተኻራያይ ክምሕሮ ንርኢ ኣለና። ሕጂ ጎኒ እዚ፣ ኣብ ልዕሊ እዚ ማለት እዩ፣ ትርጉም ሃገራውነትን መንነትን ሲ ላዕሊ ዝሰቐለት ደርፊ ኮይና ተሰሚዓትኒ። እዚኣ ብፍሉይ ባንዴራኻ ሒዝካ ትድረፍ ደርፊ ኮይና ኣብ ነፍሲ ወከፍ ሰብ መንነትካ፣ ሃገርካ እንዳልዓልካ፣ ኣብ ልበይ ሰፈርካ ህዝበይ እንዳበለ እዩ እቲ ሰብ መልእኽቲ ዝሳደድ። ግን እታ ዝበልኩኻ እያ መወዳእታ፣ ኣብ ከምዚ ጽንኩር ኩነታት ሲ ትርጉም መንነትካ ዕጽፊ ትሰድድ ደርፊ ኮይና ተሰሚዓትኒ። ክብለልኩም ኣብዛ ልበይ ሰፈርኩም፣ ሰላም ሰላም ክብለልኩም ኣብዛ ልበይ ሰፈርኩም፣ ኣለኹ ዶ ኣለኻ ዶ፣ ሰላም ሰላም ብማዕዶ፣ ኣለኹ ዶ ኣለኻ ዶ፣ ሰላም ሰላም ብማዕዶ። ኣኒ ኣኒ ግራ ግራ ገባ ገባ ላዒሳ ላዒሳ፣ ኣለኹ ዶ ኣለኻ ዶ፣ ሰላም ሰላም ብማዕዶ፣ ኣለኹ ዶ ኣለኻ ዶ፣ ሰላም ሰላም ብማዕዶ። ሰላም ሰላም ክብለኩም ኣብዛ ልበይ ሰፈርኩም፣ ኣብ ልበይ ሰፈርኩም፣ ኣብ ልበይ ሰፈርኩም፣ ኣብ ልበይ ሰፈርኩም፣ ኣብ ልበይ ሰፈርኩም። ሰላም ድዩ? እወ። ሰላም፣ ከመይ? ሰላም ኖኖ። እሂ። ኮሮና ሃላ። ኮሮና ኣላ? እወ። እሞ እንታይ ደኣ? ኣብ ልበይ ሰፈርኩም። ኣብ ልበይ ኣነ ንኹሉ ህዝቢ ኤርትራ ዝብሎ፣ ከምዛ ዘለዋ ክቕጽል፣ ጥንቃቐታት ጥንቁቕ እዩ። ርኢናዮ ናብቲ ዝሰራሕናዮ ስርሓት፣ ኣብ ጎደና ወጺና ክንሰርሕ ከለና ዋላ ሓደ ሰብ ኣይንረክብን ኢና ነርና። ስለዚ ንምሉእ ህዝቢ ኤርትራ በዚ ኣጋጣሚ እዚ ኣብ ልበይ ሰፈርካ፣ ኣብ ልበይ ሰፈርካ፣ ኣብ ልበይ ሰፈርካ፣ ኣብ ልበይ ሰፈርካ።